وسلم في صحيح البخاري። ከምኡ ኸዓ ካብቲ ዛንትኦም ወሲድና መብርሂ ናይዚ ሓዲስ ዝበልዎ ሰይድና ሙሓመድ صلى الله عليه وسلم ጌርና መብርሂ ወሸርሕ ንህብ ማለት እዩ። كتاب العلم በፂሕና። ቅድሚ ክልተ ቀነ ተዘራሪብና ነርና፣ ናይ ዕልሚ ትምህርቲ ማለት እዩ። እቲ ኸዓ ቁፅሪ 60 ዝኸውን ሓዲስ ተዛሪብና። ረቢ ዓፍያን ዕምርን ይሃበና ወይሃብኩም። እወ ክቡራት ሰማዕትና፣ الإمام البخاري ይብል፣ ከምቲ ኣብ ሻሻ ተንብብዎ ዘለኹም፣ كتاب العلم، باب من رفع صوته بالعلم. قال الإمام البخاري رحمه الله تعالى: قال حدثنا أبو النعمان عارم بن الفضل قال حدثنا أبو عوانة عن أبي بشر عن يوسف بن ماهك عن عبد الله بن عمرو قال: تخلف عنا النبي صلى الله عليه وسلم في سفرة سافرناها، فأدركنا وقد أرهقتنا الصلاة ونحن نتوضأ، فجعلنا نمسح على أرجلنا، فنادى بأعلى صوته: ويل للأعقاب من النار، مرتين أو ثلاثا. مرة أخرى قال الإمام البخاري رحمه الله تعالى: كتاب العلم، باب من رفع صوته بالعلم. قال حدثنا أبو النعمان عارم بن الفضل قال حدثنا أبو عوانة عن أبي بشر عن يوسف بن ماهك عن عبد الله بن عمرو قال: تخلف عنا النبي صلى الله عليه وسلم في سفرة سافرناها، فأدركنا وقد أرهقتنا الصلاة ونحن نتوضأ، فجعلنا نمسح على أرجلنا، فنادى بأعلى صوته: ويل للأعقاب من النار، مرتين أو ثلاثا. ክቡራት ሰማዕትና፣ እዚ ሓዲስ እዚ ዓዚም ዝኾነ ሓዲስ እዩ። ብዙሕ ጥቕሚ ኣለዎ። ቀዳማይ ነገር፣ እዚ ሓዲስ እዚ الإمام البخاري ኣብ كتاب العلم ጽሒፍዎ። كتاب العلم يعني ኣብዚ ቦታ እዚ ኣሓዲስ፣ ዘረባታት፣ ትምህርትታት ዝበልዎ ሰይድና መሓመድ ክዝክረልካ እየ። ሓደ ካብዚ ኣሓዲስ እዚ ቁፅሪ 60 ሓዲስ ዓብድላህ ብን ዓምር እብን ኣልዓስ رضي الله عنهما ዛንታ ነግረና። ኣብ ሓደ ግዜ ኣብ መገሻ ከለኹ እንከለና ምስ ሰይድና መሓመድ صلى الله عليه وسلم፣ ሰይድና መሓመድ عليه الصلاة والسلام تخلف። تخلف ማለት يعني ደንጉዮም ተበጊሶም፣ ንሕና ቀዲምና ኣቐዲምና ኸድና ብድሕረና ኣርኪቦምና ማለት እዩ። تخلف عنا ማለት تخلف خلف፣ ብኸልፍ ንሕና تخلف الخلف ብድሕሬና ኣለዉ፣ የርክቡና ኣለዉ፣ የርክቡና ኣለዉ፣ ቀስ ኢሎም መፁ ኣለዉ ማለት እዩ። እዚ ከዓ እንታይ የረዳእካ? أن ሰይድና መሓመድ عليه الصلاة والسلام ምስ ሰሓባ ገሹ ነይሮም። ወብቲ ሽግሮም ይሳተፉ ነይሮም፣ ኣብቲ ዓወቶም ይሳተፉ ነይሮም። ሰይድና መሓመድ صلى الله عليه وسلم እንተ ደኣ ውግእ ተኾይኑ ቀዳማይ ይርከቡ ነይሮም። እንተ ደኣ ሰላም ተኾይኑ ኣብ ቀዳሞት ይርከቡ ነይሮም። እንተ ደኣ መገሻ ናይ ዒባዳ ሓጅ ዑምራ እንተ ደኣ ኮይኑ ኣብ ቅድሚት እዮም ነይሮም። إذن እዚ እዩ እቲ ተግባር ናይ ሰይድና መሓመድ صلى الله عليه وسلم፣ ኣነባብሮኦም ምስ ሰሓባ ክኾኑ ከለዉ፣ لأن ንሳቶም መምህር ስለ ዝኾኑ፣ صلى الله عليه وسلم መምህር ስለ ዝኾኑ፣ إذن ምስቲ ሰብ ይሕወሱ ነይሮም። وقالوا ما لهذا الرسول يأكل الطعام ويمشي في الأسواق። يأكل الطعام እንታይ ማለት እዩ? يعني ስቤዛ ገብር፣ ይዕድግ፣ ይበልዕ፣ ሽቓቕ ይኣቱ፣ بشر። قل إنما أنا بشر مثلكم يوحى إلي። እዚ ፍልልይ ዘሎ መንጎይን ኣብ መንጎኹምን። ንዓይ መላኢካ መፀኒ ቁርኣን ሒዙለይ ይወርድ፣ ንስኻትኩም መላኢካ ይመፀኩምን ቁርኣን ሒዙልኩም ኣይወርድን። ኣነ ዝመሃርኩም ኢኹም ትመሃሩ። እዚ እዩ፣ እዚኦም ሰይድና መሓመድ صلى الله عليه وسلم ኣየንበቡን ኣይቀርኡን፣ ولكن ብጣዕሚ ብዙሕ ዕልሚ፣ ብዙሕ ሕክማ ረቢ ስብሓነሁ ወተዓላ ሂብዎም። ንሳቶም እዮም መምህር ናይዚ ኩሉ በሸርያ። ኩሉ ህዝቢ ኣብ ኣዱንያ ዘሎ ዝቕመጥ ብትምህርቶም ናይ ሰይድና ሙሓመድ ሰለላሁ ዐለይሂ ወሰለም ዝሃቦም እዮም ዝካየዱ ዘለዉ። ሓደ ያኒ ድንቁርና ዝሓዘ ዘይተማሃረ፣ ሰይድና መሓመድ ዓለይሂ ሰላቱ ሰላም ኣይቀርኡን ኣየንበቡን፣ ብኢዶም ዝፀሓፍዎ እዮም ወይ ዝፀሓፍሉ እዮም ክበሃል እንከሎ እዚ ድንቁርና እዩ። ለኣኑ ወላ ኣቦታትና ኣየንብቡ ኣይቕርኡ ወላ ተደይኮኑ፣ ላኪን ብትምህርቲ ብፍልጠት ናይ ኣገባብ ናይ ኣዱንያ ላዕሊ እዮም ነይሮም። ኣዴታት እውን እቲ ክትሰምዐን እንከለኻ እቲ ምዕዶ ናተን እቲ ክብራ ናተን ካልእ እዩ ነይሩ። እዚ ኣዴታት ኣቦታት ዘየንብቡ ዘይቀርኡ ከለዉ ክንደይ ነገራት ኸይር ርኢና ንርኢ ካብኣቶም፣ ክንደይ ነገር ኣማዕቢሎም ንረኽቦም በዓል ኣቦታትናን ኣዴታትናን። ፈማ ባልኩም በኣ ሰይድና መሓመድ ዓለይሂ ሰላቱ ሰላም ትምህርቲ ካብ ሻውዓይ ሰማይ ይወርዶም ወከንደይ ፍልጠት ንህዝቢ ነጊሮም ወክሳዕ ሎሚ ቁርኣን ኣብ ልቦም ዝወረደ፣ ክሳዕ ሎሚ ያኒ ዓበይቲ ዝኾኑ ፕሮፌሰራታት ይግረሙ ኣለዉ። ያኒ በቲ ትምህርቲ ሰይድና መሓመድ ዓለይሂ ሰላቱ ሰላም ዘውረዶም ይግረሙ ኣለዉ። ኣብ ዝኾነ ትምህርቲ ናይ ጂኦሎጂያ ይኹን ናይ ሰማይ ይኹን ናይ መሬት ይኹን ናይ ሕክምና ይኹን ዘውረድዎ ደምፅዎ ሰይድና መሓመድ ትምህርቲ ክሳዕ ሎሚ ኣብ ክንደይ ኣብ ዓበይቲ ዩኒቨርሲታት ይመሃር ኣሎ። ألم تر أن الله أنزل من السماء ماء فأخرجنا به ثمرات مختلفا ألوانها ومن الجبال جدد بيض وحمر مختلف ألوانها وغرابيب سود። እዚ ዘረባ እዚ መን ክዛረቦ ክእል? ሃል ማንም ጓሳ ኣብ በረኻ ዘሎ ዝኾነ ይኹን ዓለቱ ከምዚ ትምህርቲ ከምፅእ ይኽእል? እዚ የረድኣና ብሓቂ ኣነ ሰይድና መሓመድ ዓለይሂ ሰላቱ ሰላም ነቢ ልኡኽ ረቢ ከም ምዃኖም ወረቢ ዓለሚን ስብሓነ ወተዓላ ንሱ እዩ ኮብኪቡ ኣዕብይዎም ምእንትን ብኢዱ ፅሒፉ ከይበሃል ኡሚ ገይርዎም። ኡሚ ማለት ደንቆሮ ማለት ኣይኮነን። ኡሚ ኣይፅሕፍ ኣየንብብ ማለት እዩ። ላኪን ደንቆሮ ኣይኮነን። ኣማ እዞም ሕጂ መሰለን ክንደይ ፈለጣት ተለዉ ዕውራት፣ ዕውር፣ ዓይን ልከሪም ይብልዎ፣ ወትረኽቦ ፕሮፌሶር ኣብ ዓብይ ዩኒቨርሲቲ ይምህር። እዚ ደኣ ከመይ ገይሩ ይምህር? እዚ ኣየንብብ ኣይቀርእ፣ ከመይ ገይሩ ደኣ ይምህር? ትምህርቲ ኣለዎ ብሉካ፣ ፍልጠት ኣለዎ፣ ክብሪ ኣለዎ። ርአ ስማዕ እቲ ተኣሽሙ ናቱ። ሕጂ ክትሰምዕ እንከለኻ እቲ ትምህርቲ ንሱ ክገልጾ እንከሎ፣ ዓይነል ከሪም እንከሎ ትግረም። ኣሃ፣ ኢዘን ትምህርቲ ንበይኑ እዩ፣ ምጽሓፍን ምንባብን ከኣ ንበይኑ እዩ። ወሊድ ሰብ ሊዛሊክ እዞም ሕጂ ዓይነል ከሪም ረበል ዓለሚን ፍዕለን ዓይኒ ከሊእዎም፣ ላኪን ብኣንጻሩ ኣኩንድኡ እንታይ ሂብዎም? በሊሕ ሓንጎል ሂብዎም። በሊሕ ሓንጎል። ብድምፅኻ ፈልጡኻ። ንስኻ እከለ ወዲ እከለ ኢኻ ብሉኻ። ብኢድካ ሰላም ተልካዮ ዋላ ድሕሪ 20 ዓመት፣ ንስኻ ፍላን እንዲኻ። ቅድሚ ክንድዚ ዓመት ኣብ ከምዚ ቦታ ተራኺብና ሰላም ኢልካኒ ነርካ። ርኤ፣ እቲ ሓሳስያ ናይ ኢድሲ፣ ያኒ 20 ዓመት ዘሎ ህዝቢ፣ መላይን ህዝቢ ሰላም ኢሎ ሰብኣይ እዚ። ከመይ ገይሩ ናይ 20 ዓመት ክፈሊ ክኢሉ? እዚ ሓደ ካብቲ ደገርምን ካብቲ፣ ያኒ ሓንጎልካ፣ ያኒ ስብሓንላህ፣ ኣብ ተኣሽሙ ዘእትዎ፣ ኣብ ዓጀብ ዘእትዎ ኮይኑ ይስምዓካ። ፈማ ባሉከ ኢዘን ሰይድና መሓመድ ሰለላሁ ዐለይሂ ወሰለም፣ ትምህርቲ ረብል ዓለሚን ክህቦ ከሎ፣ ወቁል ረቢ ዚድኒ ዒልማ። ኢዘን ረቢ ስብሓነ ወተዓላ ዓቢ ትምህርቲ፣ ዓቢ መግለጺ ሂብዎም ንሰይድና መሓመድ ሰለላሁ ዐለይሂ ወሰለም። ኢዘን ይብለና ኣሎ ኢማም ኣልቡኻሪ፣ ኣብዚ ቦታ እዚ ክዝክረልኩም እየ። فتخلف عنا النبي صلى الله عليه وسلم في سفرة سافرناها። ኣብ ሓደ መገሻ ደንጎምና ሰይድና መሓመድ ሰለላሁ ዐለይሂ ወሰለም። فأدركنا وقد أرهقتنا الصلاة። ኣድረከና ያኒ ኣርኪቦሙና፣ ላኪን ግዜ ሓፂርና፣ ውቲ ሰላት ድማ ኸላስ ክወፅእ እዩ እንዳበልና ከለና፣ ተጓያይና ተቐላጢፍና ውዱእ ጌርና። وقد أرهقتنا الصلاة፣ ያኒ ግዜ ኣኺሉ። ونحن نتوضأ فجعلنا نمسح على أرجلنا። ሪኻ? نمسح ያኒ ይደርዝ። على أرجلنا فنادانا بأعلى صوته ويل للأعقاب من النار مرتين أو ثلاث። ሪኻ? ሕጂ እዚኦም ሰሓ እዚኣቶም ውዱእ ክገብሩ ኢሎም ምስ መፁ፣ እቲ ሰላት ግዜኡ ከይሓልፍ ኢሎም ተቐላጢፎም ውዱእ ገይሮም። ሕጂ ውዱእ ክገብሩ እንከለዉ እግሮም ጽቡቕ ገይሮም ክንዲ ሓጽቡ፣ ኣብኡ ከለዉ ድርዝ ድርዝ ኣቢሎም ናብ ሰላት ክኣትዉ ደልዮም። ከምዚ ኸኣ ቅቡል ኣይኮነን ኢሎም ሰይድና መሓመድ ነዞም ሰባት እዚኣቶም ብዙሓት እዮም ነይሮም፣ ከስምዑ ኢሎም ብድምጾም ዓው ኢሎም፣ ويل للأعقاب من النار። ኣዕቃብ እንታይ ማለት እዩ? ዓቃብ እቲ ኣብ ታሕቲ እግርኻ ዘላ ዕንክሊተይ ዲኹም ትብልዋ ዓጽሚ፣ ኣብ ታሕቲ እግርኻ ዘላ፣ ያኒ መጨረሽታ እግሪ፣ ከብዲ እግሪ ዘይኮነሲ፣ ልዕል ዝበለ፣ ኣብ መንጎ ዳንጋን ኣብ መንጎ እግርን ትርከብ ዓጽሚ፣ እዚኣ ዓቅብ ይበሃል። ويل للأعقاب من النار። ትሕቲኣ ዘሎ ሕጂ እቲ ኩርናዕ ናይ እግሪ ዓቅብ ይበሃል። ሕጂ ንሳቶም እግሮም ክሓጽቡ ከለዉ እዚ ቦታ እዚ ስለ ዘይረኣይ ኣብ ውዱእ፣ ኣሕያና እቲ ሰብ ነቲ ቅድሚት ዘሎ ጥራይ ንዕኡ ሕጽብ ሕጽብ ኣቢልዎ ነዛ ነገር እዚኣ ብድሕሪት ዘላ ገድፋ። ብሕልፊ ቆልዑት፣ ክንደይ ቆልዑት ርኤ፣ ከምዚ ገይሮም ውዱእ ክገብሩ ከለዉ ተሃዊኾም እዚ ቦታ እዚ ገድፉ። ላ፣ እዚ ኸኣ ክሕጸብ ኣለዎ ካምል። ካምል ክሕጸብ ኣለዎ። ويل للأعقاب من النار። ሕጂ ሰይድና መሓመድ ዓለይሂ ሰላቱ ወሰላም ከምዚኣ ጌርኩም ውዱእኩም ከየማላእኩም፣ ውዱእኩም ጽፉፍ ጌርኩም ከይገበርኩም፣ እዚ ቦታ እዚ የውመል ቅያማ ክዕዘብ እዩ። ويل للأعقاب من النار። ወብሰበብ ዓቃብ ኣብ ሓዊ ጀሃነም ዝኣተወ ድማ፣ ኸላስ ሓዊ ጀሃነም ኣትዩ ማለት እዩ። ኩሉ ነብሱ ክቕንዘው እዩ። ወሊዛሊክ ሓወቦኦም ንሰይድና መሓመድ ሰለላሁ ዐለይሂ ወሰለም ሓዊ ጀሃነም ተፈሪዶም ንኽኣትዉ፣ ለኣኑ ኣይመስለሙን። يا عم قل كلمة أحاج لك بها عند الله ኢሎሞ ሰይድና መሓመድ ዐለይሂ ሰላም ኣብዮ፣ ኣብዩ እቲ ሰብኣይ ኢሉ፣ هو على ملة عبد المطلب ኢሉ ሞይቱ። نسأل الله العافية والسلام። ሕጂ ሰይድና መሓመድ ኢሎምና፣ እዚ ሰብ እዚ ኣብ እግሩ ሓዊ ይነድድ። እዘን ክልተ ሓዊ ኣብ እግሩ ዘለዋ ብሰበቡ ሓንጎሉ ይፈልሕ ኢልካ። እዚ ኸኣ እቲ ዝተሓተ ዓዛብ የውም ኣልቅያማ እዩ። ረበል ዓለሚን ከፊፉሉ፣ ለኣኑ ንሰይድና መሓመድ ዓለይሂ ሰላቱ ወሰላም ስለ ዝዘረየ፣ ስለ ዝዓወተ ንሰይድና መሓመድ ዓለይሂ ሰላቱ ወሰላም። ኢዘን ويل للأعقاب من النار ክብሉና ከለዉ ከ ኣብዚ፣ እዚ ቦታ እዚ የውም ኣልቅያማ ክዕዘብ እዩ። እወ፣ እዚ ቦታ እዚ እንድሕር ድማ ኣብ የውም ኣልቅያማ ሓዊ ጀሃነም ብሰበቡ ወዲ ሰብ እንድሕር ኣትዩ ድማ ኩሉ ጀሃነም ኣትዩ ኣሎ ማለት እዩ። نسأل الله العافية والسلامة። ኢዘን ያኒ ኣክንዲ እግርኻ ምሕጻብሲ ጀሃነም ክትኣቱ ወይ ሕስረት። እቲ ነገር ቀሊል ኣይኮነን። ويل للأعقاب من النار። ተጠንቀቑ። ውዱእኩም ክትገብሩ ከለኹም ጽቡቅ ጌርኩም ውዱእ ግበሩ። يا أيها الذين آمنوا إذا قمتم إلى الصلاة فاغسلوا وجوهكم وأيديكم إلى المرافق وامسحوا برؤوسكم وأرجلكم إلى الكعبين وإن كنتم جنبا فاطهروا وإن كنتم مرضى أو على سفر أو جاء أحد منكم من الغائط أو لامستم النساء فتيمموا صعيدا طيبا فامسحوا بوجوهكم وأيديكم منه። ሱረት ኣልማኢዳ። እዚ እምበኣር ትምህርቲ ናይ ውዱእ። ውዱእ ክትገብር ከለኻ፣ ሰላት ክትኣቱ ክትሰግድ ውዱእ ክትገብር ኣለካ። ውዱእ ማለት እቲ ስራሕ ትሰርሖ እዩ። ወዱእ ከኣ እቲ ማይ እዩ። እወ። ሕጂ ኣብዚ ሰይድና መሓመድ ዓለይሂ ሰላቱ ወሰላም ኢሎም፣ ويل للأعقاب من النار። رواية مسلم እንታይ ኢልካ? عن عبد الله بن عمر رضي الله تعالى عن عبد الله بن عمرو قال: رجعنا مع رسول الله صلى الله عليه وسلم من مكة إلى المدينة حتى إذا كنا بماء بالطريق። ማይ ምስ በጻሕና፣ ኣብ ቦታ ዘለዎ ማይ ምስ በጻሕና፣ تعجل قوم عند العصر فتوضؤوا። ተሃዊኾም ዓስሪ ከርክቡ ኢሎም። وهم عجال فانتهينا إليهم ምስ ረከብናዮም፣ وأعقابهم تلوح لم يمسها الماء። ሪኢኹም? وأعقابهم ያኒ እቲ ዕንቅርዕንቅሪተይ ዘሎ እግሮም ታሕቲ ማይ ኣየርከቦን። فقال رسول الله صلى الله عليه وسلم: ويل للأعقاب من النار، أسبغوا الوضوء، أسبغوا الوضوء። ውዱእ ክትገብሩ ከለኹም ጽቡቅ ጌርኩም ውዱእ ግበሩ። ሕጂ ኣብ ዓድና ስብሓንላህ ኣቦታትና ውዱእ ክገብሩ ከለዉ ጽቡቕ ኣገባብ ገይሮም እዮም ውዱእ ዝገብሩ። ኣደይ ረቢ ርሓመላ፣ ኣብ ዓራት ከላ ምስ ሓመመት ውዱእ ክትገብር ከላ ኣገባብ ናይ ውዱኣ ከምዚ ኢለ ዝተባህለላ ነይረ። ጽቡቕ ገይራ ውዱእ ትገብር። ኣላህ፣ መን ምሂርዋ? መን ምሂርዋ? ኣደይ ማዕረ ከምዚ ገይራ፣ ማሻ ኣላህ። ያኒ እቲ ውዱእ ሲ ጽቡቕ ገይራ ተብል። ዳሕራይ ካብ ኣጻፍርታ ጀሚራ ክሳዕ እዚ ቦታኣ ተብል። እዚ እቲ ውዱእ። ገሊኡ ሰብ ካብዝን ናብዚ ጥራይ ይገብር። ገለጥ። ውዱእ ክትገብር ከለኻ ኣወለን ኣፍካ ምስ ኣፍንጫኻ ሰለስተ ሻዕ። ቅድሚኡ ኢድካ ከፍ፣ ዳሕራይ ኣፍካ ምስ ኣፍካ ሰለስተ ሻዕ፣ ዳሕራይ ገጽካ ሰለስተ ሻዕ፣ ዳሕራይ የማናይ ኢድካ ካብዚ ክሳዕ መጨረሽታ ከዓ ሰለስተ ሻዕ። من رؤوس الأصابع ብሉኻ፣ እዚ ካብዚ መጀመርያ ኣብ ላዕሊ ዘሎ ኣጻብዕትኻ ክሳዕ እዚ ቦታ እዚ ክኣትዋ ኣለዎ። እዘን ዓጽሚ እዚኣ፣ እዛ እዚ ኩርናዕ እዚ ኣብዚ ክኣትዋ ኣለዎ እቲ ማይ። ተማም። ሕራይ ከዓኒ ካልኣይ ድማ ኢድካ። ሕራይ ድማ እዚ ተርቲብ ክኸውን ኣለዎ። ቀዳማይ የማናይ፣ ዳሕራይ ኢድካ። ሕራይ ከዓ فامسحوا برؤوسكم። ሕራይ ብርእስኻ በዚ ጀሚርካ ከምዚ ጌርካ ትበጽሕ፣ መሊስካ ከዓኒ ትምለስ። በተን ማይ ድማ ኣብኣ ከለኻ ድማ ተብል። ማይ ሓድሽ ተወሲድካ ከዓ ምንም ሽግር የለን። ገሊኦም ዑለማእ ከዓ የጁዝ እብሉኻ። እዚ እቲ ዳሕራይ ከዓ እግርኻ፣ ሹራብ ካልሲ እንድሕር ውዱእ ጌርካ ብንግህኡ እንድሕር ተኸዲንካ፣ ኸላስ ኣብ ካልስኻ 24 ሰዓት ትደርዝ። እንተ ደኣ ውዱእ ከይገበርካ ካልሲ ተጌርካ፣ ተን ካልሲ ኣውፅእ ኣቢልካ፣ ተን እግርኻ ከዓ ትሓፅብ። واغسلوا وامسحوا برؤوسكم وأرجلكم إلى الكعبين። ሕጂ ተን እግሪ ክሕፀባ ኣለወን ድሕር ደኣ ዘይተሸፈና። ላ ብካልሲ ወላ ብኹፍ፣ ኹፍ ዝበሃል ድማ ኣሎ። ንዐን ሕፅብ ሕፅብ ተብለን ተፅርየን ካብ መጀመርያ ኣርእስቲ ክሳዕ እታ ዓፅሚ ናይ ኩርናዕ ዘላ ክሳዕ ልዕል ዝብል ኣብታ ኣሽሙ ትኣቱ ኣብ ዳንጋኻ፣ ቁሩብ ካብ ዳንጋኻ ክሳዕ ብርክኻ ኣይትሕፀብን ኢኻ። እዚ ጌጋ እዩ። ላኪን ካብታ ዓፅሚ ቁሩብ ልዕል ትብል ትሓፅብ ማለት እዩ። እንሻላ ብስእልታት ጌርና ሓደ ግዜ ክነርድኣኩም ኢና። እዚ ውዱእ ናይ ሰይድና መሓመድ። እዞም ሰሓባ እዚኣቶም ኢልካ፣ وأعقابهم تلوح لم يمسها الماء። ተጠንቀቕ፣ ውዱእ ክትገብር ከለኻ ገሊኡ ቦታ ዘብል። ሓታ ሰይድና መሓመድ ኣብ ካልእ ኣሓዲስ፣ ማይ ከይጠዓሞ እግሩ ቦታ፣ ገሊኡ ቦታ ማይ ከይጠዓሞ። ሕጂ ንሰይድና መሓመድ ዓለይሂ ሰላቱ ወሰላም ኣርእዮም፣ እዛ ቦታ እዚኣ ማይ ኣይጠዓማን። ካብ ጨጉሮም ማይ ወሲዶም፣ ኣብኣ ከላ ነታ ማይ ዝተረፈት ቦታ ማይ ደይጠዓማ ንዓኣ ግብር ኣቢሎም ኣጨሪሾም ማለት እዮም። እዚ እዩ እቲ ሓዲስ ናይ ሰይድና መሓመድ ሰለላሁ ዓለይሂ ወሰለም። ከምዚ ገይሮም ከረድኡና እንከለዉ፣ ويل للأعقاب من النار። ሕጂ ንምጻእ፣ ካብዚ እንታይ ንጥቀም? ኣወለን እዚ ኣገዳሲ ከም ምዃኑ ሰላት የረድኣካ። ሰላት ንክትሰግድ ቅድሚኡ ሙስተዕድ ኮንካ ክትሰግድ ኣለካ። ብጽርየት ኣፍካ ተጽሪ። ገሊኡ ሰብ ክሰግድ እንከሎ ኣፉ ቦስኳዕ፣ ክትቀርቦ ኣይትኽእልን። ኢማ ብሽጋራ ወኢማ ኣይሓጸቦን ኣፉ ን2 ዓመት 3 ዓመት ክትቀርቦ ኣይትኽእልን። أعوذ بالله من الشيطان الرجيم። ካብኡ ብሲ ክተብል ኣይትኽእል። ያዕኒ ተሊካ ከምዚ ሻል፣ ኣፍካ ከምዚ ጌርካ ዓጺኻ፣ ኣፍንጫኻ ኣቢልካ ምእንቲ ከይትጨንዎ ግዴታ ኮነካ። ገሊኦም ኣለዉ ድማ ማሻ ኣላህ። ሕጂ ናብ ረቢ ክትቀርብ ከለኻ ከምቲ ሰብ ደስ ዝብሎ ክጨኑ፣ ጥዑም ጨና ካባኻ፣ ከምኡ እውን መላኢካ ደስ ዝብሎም እዩ። ኣፍካ ክትሓጽብ ኣለካ። لذلك ሰይድና መሓመድ ኣዚዞሙና መወጽ፣ لولا أن أشق على أمتي لأمرتهم بالسواك عند كل صلاة ኢሎም ሰይድና መሓመድ ዓለይሂ ሰላቱ ወሰላም። لذلك ኣብ ሰላት ክትኣቱ ከለኻ ምስ ረቢ ኢኻ ትዛረብ ዘለኻ። ኣሃ፣ ሓታ ክዳንካ እውን እቲ ዝበለጸ ክዳን ኢኻ ትኽደን። يا بني آدم خذوا زينتكم عند كل مسجد ኢሎምና ኢልና ረቢ ስብሓነ ወተዓላ። خذوا زينتكم። ሕጂ ረአ ተመልከት መልክዕ ናትካሲ፣ መርዓ ክትከይድ ከለኻ እቲ ዝበለፀ ባድላ እቲ ዝበለፀ ዓፂኻ ትኸይድ። እንታይ ኣለካ? መርዓ ኣለካ ወይ እንታይ ኣለካ? ኣኼባ ኣለኒ። እንታይ ኣለካ? ወላሂ እዚኣ ኣላ ሙናሰባ ዓፂኻ ትኸይድ። ወረብ ልዓለሚን ኣብዚ ከምዚ ዝኣመሰለ ኣኼባታት፣ ተኸደን ኢሉ ይኣዘዘካን ኣይትከደን ኢሉ እውን ኣይኸልኣካን። ላኪን ኣብ ሰላት ኣዚዝካ፣ ያ በኒ ኣደም ኹዙ ዚነተኩም ዕንደ ኩሊ መስጅድ። ክትሰግድ ከለኻ ከመይ ጌርካ ትሰግድ? ገሊኡ ሰብ ብቢጃማ ገይሩ ሰግድ። ገሊኡ ሰብ በቲ ናይ ስርሑ እፍሊ ዘይቲ፣ ወዲ ዘይቲ መካኒክ ይኹን ወላ ካህረባ ይኹን ገይሩ ሰርሕ። ገሊኡ ሰብ ናይ ርያዳ ተኸዲኑ መፂኡ ሰግድ። ገሊኡ ሰብ ደይግደሱ ኣይግድሱን፣ ኢላ ሓደ ክልተ ተለይ ኮይኖም እምበረይ እቲ ዝሰግድ ሰብ ዓዲ እዩ ዝሰግድ። መብዛሕቲ ሰብ ድማ ዓዲ ክዳን እዩ ዝኽደን። ሓደ ኣሎ፣ ሓደ ዳዒ ኣብዚ ዓዚብኒ ኢልካ ንሓደ ጎረቤተይ ሪኦ ኩሉ ሻዕ ቢጃማ ተኸዲኑ መፅእ ክሰግድ እንከሎ ዓስሪ ዓስሪ ቢጃማ። እጂ ኢልካ ሪኦዮ ድሕሪ ሰላት ኣልዓስር ዲ ወላ መቕሪብ፣ ኣልሙሂም ይዕድመካ ኣለኹ ገዛይ ቡን ክንሰቲ ብሓንሳብ ኢልዎ። እጂ ኢልዎ፣ ኸላስ መፀካ እየ፣ ክዳነይ ቀይረ መፀካ ኢልዎ። ዳሕራይ ክዳንካ ቀይርካ ክትመፀኒ ንምንታይ ኢልዎ። ኸላስ እታ ርሳላ በፂሓ ኢልዎ። ርሳላ በፂሓ ተረዲእዎ። እንታይ ዝብሎ ዘሎ? ንዓይ ክትዛይረኒ ፅቡቕ ተኸዲንካ ክትመፅእ ደሊኻ፣ መስጊድ መፂእካ ንረቢ ንክትዛይሮ ላኪን፣ ኣይዓጀበካን፣ ብቢጃማ ጌርካ መፂእካ። ፈቲ ሰብኣይ እንታይ ኢልዎ? ወሰለት ሪሳላ፣ ኸላስ መልእኽትኻ ኣብፂሕካ ኢኻ ኢልዎ። ካብኣ ንንዮ ሰጥ ኢሉ ማለት እዩ። ፅቡቕ ተኸዲኑ ኸይድ። ሕጂ ፅቡቕ ክንክደን ይወጅበና። ወናብ ረቢ ክንቀርብ ስእልካ ኣይትቐርብን ኢኻ፣ ብደይ ውዱእ ኣይትቐርብን። እወ ውዱእ ኢዳውካ፣ ገጽካ፣ እግርኻ ተቐሪብካ ናብ ረበል ዓለሚን ትኣቱ። ምስ ሰበይትኻ እንድሕር ደኣ ስጋዊ ርክብ ተገይርካ፣ ኣቦታትና ኣሕዋትና ስጋዊ ርክብ እዩ ዝበሃል፣ ምግሳስ ኣይበሃልን እዩ ኢሎም ብዙሕ ተዛሪቦም ምሳይ። ስጋዊ ርክብ ጅማዕ ማለት እዩ። ሕራይ ጅማዕ ይኹነልኩም። ስጋዊ ርክብ ድሕር ገይሩ ሰብኣይ ምስ ሰበይቱ ስቕ ኢሉ ከይዱ ውዱእ ገይሩ ኣይመፅእን፣ ላቡደ ጀናባ ክሕፀብ ኣለዎ። ብላሂ ትኣምኑ ክቡራት ኣሕዋትን ኣሓትን፣ ክንደይ ሰብ ኣሎ፣ ክንደይ ሰብ ኣሎ ብጣዕሚ፣ እንታይ ማለት እዩ غسل الجنابة ዘይፈልጥ? ትፈልጡ ዶ? ገርመካ፣ غسل الجنابة ተሓፂቡ ይፈልጥን። ንምንታይ? ለኣኑ ኣብ ወፃእ ስለ ዝዓበየ ኣይተማሃረን፣ ምስቶም ኩፋር ክኸይድን ክመፅእን ኣይቀረአን። لذلك 40 ዓመት ወላ 50 ዓመት ኣይተሓፀብኩን ይብለካ። أسأل الله العافية والسلامة። ምስ ሰበይቱ ይድቅስ፣ ተሲኡ ከዓ ይኸይድ። እዚ እንታይ ክትብሎ ትኽእል? ብላሂ እንታይ ክትብሎ ትኽእል? ሓደ ግዜ ሸኽ ብን ዑተይሚን ነርና፣ 40 ዓመት ኣይተሓፀብኩን ኢልዎ ሓደ የበደዊ፣ በደዊ ኢልዎ ሸኽ ብን ዑተይሚን ረሒመሁላህ፣ 40 ዓመት ሰላት ክትቀዲ ኣለካ ኢልዎ። ተቐባልነት የብሉን ሰላትካ። ሕጂ ከዓ እዚ ሓዲስ እዚ ናህና፣ እቶም ኣርባዕተ መዝሃብ እንታይ ኢሎም? ኣርባዕተ መዝሃብ፣ المالكية والشافعية والحنابلة حتى الأحناف ኢሎም፣ እዚ ቦታ እዚ ክሕፀብ ኣለዎ። እዚ ቦታ እዚ እንድሕር ዘይተሓፀበ ሰላ ባጢላ፣ ሰጊድካ ከም ዘይሰገድካ እዩ። እዚ ቦታ እዚ እንተ ዘይሓፂብካ ሰጊድካ ከም ዘይሰገድካ። ويوم القيامة ትመፅእ ከለኻ ሰላታት ባጢላ፣ ኣብ ቅድሚ ረቢ ትርኢ እቲ ኩሉ ወጃዓ፣ وقدمنا إلى ما عملوا من عمل فجعلناه هباء منثورا ክኸውን ከሎ ትሓዝን፣ ትሓዝን። لذلك ትምህርቲ ዋጅብ እዩ። ኣብዚ كتاب العلم፣ باب من رفع العلم صوته ኢልካ። باب من رفع بالعلم صوته። ሓቀይ ዶ? من رفع صوته بالعلم። ፈቲ ትምህርቲ ከምህር እንከሎ፣ ክምህሩ ከለዉ ሰይድና መሓመድ ዓው ኢሎም ክምህር ኣለዎም። መምህር ድሕሪ ደኣ ድምፁ ታሕቲ ተኮይኑ እቲ ተምሃራይ ክርድኦ ይክእልን እዩ። ኣብ ትምህርቲ ድማ ክትምህር እንከለኻ እንተ ደኣ ገፊሕ ተኮይኑ ማይክሮፎን ፅፉፍ ፅዲ ተምፅእ፣ ፂፅ ደይብል ደየዝዕጀካ፣ እቲ ተምሃራይ ምእንትን ፅቡቅ ገይሩ እቲ ትምህርቲ ክቅበል። ኢዘን ክትምህር ከለኻ ዓው በል፣ ምእንቲ እቲ ሰብ ካባኻ ክጥቀም። በዚ ሓዲስ እዚ ሓዲስ ዓብዱላህ ብን ዓምር ብን ኣልዓስ ዘኪርዎ፣ ወጃብር ብን ዓብድላህ ወዓኢሻ ወኣቡ ሁረይራ፣ እዚኣቶም ኩሎም ሰሚዖሞ ካብ ሰይድና መሓመድ ሰለላሁ ዐለይሂ ወኣሊሂ ወሰለም። ኢዘን ከምዚ ክንብል ከለና ክቡራት ሰማዕትና፣ የውም ኣልቅያማ ረብ ኣልዓለሚን ነዚታት ክሓስበና እንተ ደኣ ኮይኑ፣ ነዛ ንእሽተይ ነገር ዘይገበርናያ፣ ማይ ጌርና ደይደረዝናያ ክሓስበና ተኮይኑ፣ እዞም ኩሎም ሰብ ደኣኒ ዝቕተሉ ዘለዉ ኣብ ፋሽር፣ ዝቕተሉ ዘለዉ ኣብ ጋዛ ብደይ ሓቂ፣ ገንዘብ ሰብ ድበልዕ ደኣ ብደይ ሓቂ፣ ረቢ የለን ድብል ብዘይ ሓቂ፣ ነቶም ዑለማእ ድኣስር ብዘይ ሓቂ፣ ዙልሚ ዝገብር ብዘይ ሓቂ፣ ትምህርቲ ናይ ቁርኣን ከሪም ዝዓጹ ብደይ ሓቂ፣ ቤት ፍርዲ ብሓቂ ደየስርሖ ብዘይ ሓቂ፣ እዚኣቶም ደኣ እንታይ ክኾኑ እዮም የውም ኣልቅያማ? እዚኦም የውም ኣልቅያማ ኣብ ደርክ ኣልኣስፈል ምን ናር ተደኣትዮም ኣበይ ክኸውን እዩ ስፍረኦም? የውም ኣልቅያማ ነዚኣቶም ረቢ ስብሓነሁ ወተዓላ ኣይገድፎምን እዩ። ولا تحسبن الله غافلا عما يعمل الظالمون إنما يؤخرهم ليوم تشخص فيه الأبصار። ያኒ እዞም ሰባት እዚኣቶም ግፍዐኛታት መራሕቲ ይኹኑ ተመራሕቲ ይኹኑ፣ መስኡልያ ረቢ ስብሓነ ወተዓላ ድሃቦም የውም ኣልቅያማ ናይዚ ኩሉ ህዝቢ ብደይ ሓቂ ዝቐትልዎ ዘለዉ፣ ብዘይ ሓቂ ዝሓርድዎ ዘለዉ፣ ብደይ ሓቂ ዝኣስርዎ ዘለዉ ክሓስቦም እዩ። ክሓስቦን እዩ። ረቢ ስብሓነ ወተዓላ ይብል ኣብ ክቡር ቁርኣኑ፣ ونضع الموازين القسط ليوم القيامة فلا تظلم نفس شيئا وإن كان مثقال حبة من خردل أتينا بها وكفى بنا حاسبين። ጸወታ ኣይኮነን። የውም ኣልቅያማ ሓታ እዞም ኩፋር ረቢ የለን ዝብሉ፣ ወሓታ እዚኣቶም ንሕና ኣስላም ኣይኮናን ቤተ ክርስትያን እያ ዝብሉ፣ ወላ እቲኣቶም እውን የሁድ ኢሕና ዝብሉ፣ የውም ኣልቅያማ ረቢ ልዓለሚን ኩሎም ክጽውዖም እዩ። ክብሎም እዩ፣ ما سلككم في سقر؟ ሰቀር ጀሃነም እዩ። قالوا لم نك من المصلين ولم نك نطعم المسكين كنا نخوض مع الخائضين وكنا نكذب بيوم الدين حتى أتانا اليقين። ከምዚ ኢሎም ክዛረቡ እዮም። ንሕና ብረቢ ንኣምን ኣይነበርናን፣ ወብየውም ኣልቅያማ ንኣምን ኣይነበርናን፣ ወመሳኪን ነብላዕ ኣይነበርናን። ብልዓክስ መሳኪን ንኣስር ነርና፣ ወመሳኪን ድማ ንቐትል ነርና፣ ወመማህራን ናትካ ንቐትል ነርና፣ ወሰብ ጸዋዓት ንገብር ነርና። ከምኡ ከዓኒ ስለዚ فما تنفعهم شفاعة الشافعين ኢልካ። የውም ኣልቅያማ ውሕስነት እዚኣቶም ኣይጠቕሞምን እዩ። ስለዚ እዞም ሰባት እዚኣቶም ويل للأعقاب من النار ኢሎም የፈራርሑና ኣለዉ። ሰይድና መሓመድ ዓለይሂ ሰላቱ ወሰላም፣ እስላማይ ተጠንቀቕ፣ ውዱእካን ሰላትካን ተገደስ፣ ተገደስ፣ ኣይተጉድል እንዳበሉና ሰይድና መሓመድ። ከምዚ ወዲ ከምዚ ሰብ ደኣ ትገብር ከመይ ይገብር እዩ? ኢዘን እዚ የፈራርሓካ። ኣንታ ገንዘብ ናይ ሰብ ዝበላዕካ ወይልኻ፣ ብዱንያ ብሓያትካ ከለኻ ገንዘብ ናይ ሰብ ምለስ። ኣንቲ እስኺ ውርሻ ናይ ስድራ ቤትኪ ድወሰድኪ ብደይ ሓቂ፣ ውርሻ ናይ ኣቦታትኪ ምለሲ። እቶም ኣስሓብ ሰብ ገንዘብ ምለሱሎም፣ ተጠንቀቑ። ኣንቲ ንስኺ እውን ኣብ ምንዝርና ኣብ ተኣሽሙ ዝወዳእኪ ቶባ በሊ፣ ዕምርኺ ከይሞት ከይተወድአ እንከሎ። ኣንቲ ኣብ ትሕቲ ክስታናይ ዘለኺ ቶባ በሊ፣ እታ ሩሕኪ ናብ ረቢ ኣብ ትሕቲ ክስታናይ ከለኺ ከይትኸዲ ተጠንቀቒ። እታ ሩሕኪ ረቢ ከይወስዳ ኣብ ትሕቲ ክስታናይ ተጠንቀቒ። ኣንታ ንስኻ እውን ዝሙት ትገብር ዘለኻ ምስታ ሓፍትኻ ክስታነይቲ ተጠንቀቕ። ኣንታ እስላማይ እውን ንስኻ። حان الآن موعد صلاة العصر حسب التوقيت المحلي لمدينة أسمرة. الله أكبر، الله أكبر. الله أكبر، الله أشهد أن لا إله إلا الله. أشهد أن لا ኣንታ እስኻ መራሒ እስላማይ፣ ንዓኻ እየ ዝዛረበካ ዘለኹ። ንዓኻ መለከል ሞት መጺኡ ሩሕካ ክወስድ ኣይትኽእላን ኢኻ ክትወስድ ትብሎ ትኽእል። ሃል ክጥቕመካ እዩ እቲ ጠመንጃታት ናትካ፣ እቲ መሳርያታት ናትካ፣ እቲ ሽሜት ናትካ፣ እቲ ከዋኽብቲ ዘሎ ናትካ ክጠቕመካ እዩ። እዚኣቶም፣ እዚ ጀነራል እዩ ኣይተቕርብዎ ክበሃል እዩ? ኣይኮነን። ከም ሰብካ ክትመውት ኢኻ። ኢዘን እንታይ ኣጽኒሕካላ ኣለኻ ነዛ ሩሕካ ድሕሪ ሞት? ሰላሙ ዓለይኩም ወረሕመቱላህ ወበረካቱ። على نهج الرسول لنا مسير، وعند الله للساعي مصير. شغلنا عن طريقك يا حبيبا، فسيل الظيم في دمنا غزير.